ሰላም ሰላም ብሩኻት ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ዓበይትን ንኣሽቱን፣ ኣቦታትን ኣዴታትን፣ ኣሕዋትን ኣሓትን፣ ሰላም ንዓኻትኩም ይኹን። እምበኣር ኪዳን ሰይጣን ብኪዳን ኣምላኽ ኣፍርሶ። ኪዳን ብኪዳን እዩ ዝፈርስ። ኪዳን ብኪዳን እዩ ዝፈርስ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ሰብ ምስ ኣምላኽ፣ ኣምላኽ ምስ ሰብ ኪዳን ከም ዝኣቱ፣ ሰይጣን ድማ ምስ ወዲ ሰብ ኪዳን ይኣቱ እዩ። ብዙሓት ጠንቆልቲ፣ ብዙሓት ግብሪ ሰይጣን ክገብሩ ምስ ሰይጣን ተወዓዓሉ ሰባት ኪዳን እዩ ዘእትዎም ሰይጣን። ሎሚ ኣብ ጥንቁልና ተዋፈርኩም፣ ኣብ ፈለጢ ኮይንኩም ንሰባት ንፈልጥ ኢና እናበልኩም ዝተዋፈርኩም፣ ወይ ድማ ምስ ኣጋንንቲ ብደም ኪዳን ዝኣተኹም፣ ከይተረዳእኩምን እተረዳእኩምን፣ እዚ ቃል እዚ ሰሚዕኩም ናብ ጎይታ እንተዘይተመሊስኩም፣ ሰይጣን በታ ነፍስኹም ዝሸጥኩምሉ መጠን፣ በታ ነፍስኹም ምስ ሰይጣን ተኣታተወቶ ኪዳን መጠን ንዘለኣለም ሒዙኩም ገሃነብ ክወርድ እሞ፣ ጠንቆልቲ፣ ኣስማተኛታት፣ ፈለጢ ኢና በሃልቲ፣ ምስ ሰይጣን ኮይንኩም ትሰርሑ ኩልኻትኩም በዚ መልእኽቲ እዚ ክትምለሱ እምዕደኩም ኣለኹ። ካብኡ ተረፈ መጥፊኢኹም ሰይጣን እዩ። ኣብ መወዳእታ ነፍስኹም ድማ ምስ ሰይጣን ክትረኽብዋ ኢኹም። ስለዚ ተመለሱ፣ ዕድል ከለኩም። እግዚኣብሔር ክዛረበና እዩ እሞ ንጸሊ። መልእኽትና ካብ ትንቢት ኢሳይያስ ምዕራፍ 8 ካብ ፍቕዲ 10 ክሳዕ መወዳእታ ዘሎ፣ ማለት 22 ክኸውን እዩ። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ምስ ሰይጣን ተሓባቢሩ ዝሰለጦ የለን። ኣብ ሰብ ተወኪሉ ዝሰለጦ የለን። እቶም ኣባኻ ዝጽግዑ ግና ብፁዓን እዮም። እቶም ኣባኻ ዝውከሉ ግና ብፁዓን እዮም። እቶም ንዓኻ ዝኣምኑ ግና ብፁዓን እዮም። ንስኻ ፈጣሪ ኢኻ፣ ሰይጣን ግና ፍጡር እዩ። ንስኻ ሰዓሪ ኢኻ፣ ሰይጣን ግና ተሳዒሩ እዩ። ንስኻ ኣብ ልዕሊ ኩሉ ልዕል ኢልካ ኣለኻ፣ ሰይጣን ግና ካብ ሰማይ ከም መብረቕ ወዲቑ እዩ። ካብ ሰማይ ንስኻ ሰው ኣቢልካ፣ ጻሕ ኣቢልካዮ ኢኻ። ኣብ ገነት ንኣዳም ከስሕት ኢሉ ምስ መጸ ድማ፣ ከም ተመን ኮይኑ፣ ነቲ ተመን ብኸብዱ ክኸይድ ረጊምካዮ ኢኻ። ሙሉእ ዘመኑ ሓመድ ክበልዕ ተረግመ እዩ ሰይጣን። ደሓርከ እቲ ካባኺ ዝውለድ ዘርኢ፣ ንሱ ሸኾንኡ ምስ ነኸሰ፣ እቲ ካባኺ ዝውለድ ዘርኢ ድማ ርእሱ ክጭፍልቕ እዩ ተባህለ፣ ርእሱ ዝተጨፍለቐ እዩ። ኣብ መጨረሽታ ሰይጣን ተሳዒሩ እዩ። ኣብ ቀራንዮ መስቀል የሱስ ስዒርዎ እዩ። ነቲ ሓይሊ ሞት ኣብ ኢዱ ዝሓዘ ሰይጣን ስዒርዎ እዩ። ደሓርከ ኣብ ምጽኣት፣ ኣብ መወዳእታ ድማ ምስቶም መገላግልቱ ኮይኑ ነታ ቅድስቲ ከተማ የሩሳሌም፣ ነታ ክርስቶስ ነጊስዋ ዘሎ ከተማ ክወርር ምስ መጸ፣ ሓዊ ካብ ሰማይ መጺኣ ክትበልዖ እያ። ንሓዋሩ ድማ ኣብ ገሃነብ ክድርበ እዩ። ሎሚ ምስ ዝተሳዕረ ኮይኖም ንግዚኡ ክስልጥኑ ዝደልዩ ጠንቆልቲ፣ ኣስማተኛታት፣ ፈለጢ ኢና በሃልቲ፣ ምስቲ ጥፉእ ከይጠፍኡሲ ሎሚ ብንስሓ ክምለሱ በዚ መልእኽቲ እዚ ክትዛረቦም እጽሊ ኣለኹ። ገለ እንዳ ጠንቋሊ ዝኸዱ ሰባት ድማ እግዚኣብሔር ኣምላኽ ድሮ ምስቲ ሰይጣን ምትሕብባሮም ፈሊጦም፣ ንኣምላኽ ከም ዘጓሃዩ ፈሊጦም ብንስሓ ክምለሱ፣ ንኺዳን ብኺዳን ከፍርሱ ሎሚ በዚ መልእኽቲ እዚ ክትዛረቦም ይልምነካ። ካብ ዘለኣለም ንዘለኣለም ስምካ ይባረኽ። ኣብ መጨረሻ ድማ ነቶም ብሰይጣን ተታሕዙ፣ ብሕማም ድማ ዝሳቐዩ፣ ባዕሎም ብዘእተውዎ፣ ገሊኡ ድማ ሰይጣን ብዝዘርኦ፣ ብሓጢኣቶም ብዘምጽዎ፣ ወይ ድማ ብኸምኡ ብመርገም ኣቢሉ ዝመጾም፣ ወይ ድማ ብዝተፈላለየ መንገዲ ዝሓመሙ፣ ኢዶም ኣብ ዝሕምሞም ከንብሩ ከለዉ፣ ስምካ ክጽውዑ ከለዉ፣ ንስኻ ድማ ረድኤት ኮይንካ በርደግ ኢልካ ክትረድኦም፣ ክትፍውሶም በዛ ሰዓት እዚኣ ልምነካ ኣለኹ። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ኣሜን፣ ኣሜን። እግዚኣብሔር ተመስገን ይኹን። ትፈልጡ ዲኹም? ሰይጣን እኮ ብዙሓት ዓይነት መናፍስቲ ኣለዎ እዮም። ገሊኦም ኣብ ጉድኣት ዝዋፈሩ፣ ገሊኦም ከ ክምለኹ ዝደልዩ፣ ፍልጠት ዝህቡ። ሰይጣን ይፈልጥ ድዩ ኣይፈልጥን እንተኢልኩምኒ፣ ብፍላይ ናይ ፍልጠት መናፍስቲ ኣለዉ። ብፍልጠት ብጥንቆላ ንሰብ ዝሕግዝዎ። ናብዚኦም እናኸድኩም ክፈልጡለይ እናበልኩም ዝኸድኩም፣ እሞ እቲ ዝፈለጥዎ ሓቂ ኮይኑ ምስ ረኸብኩሞ ክምለኽ እሞ ከተምልኽዎ ምእንቲ ኢሉ እዩ ፍልጠት ዝህበኩም። ኣብ ዘዳግም 23 ሓደ ነቢ ወይ ሓላም ሕልምታት እንተ ተንስአ እሞ እቲ ዝበለካ እንተተፈጸመ እሞ ካብ ኣምላኽ ከሸፍተካ ኢሉ እንተገበሮ ኣይትስምዓዮ። ብምሉእ ልብኻ፣ ብኩሉ ነፍስኻ፣ ብኩሉ ሓሳብካ ንእግዚኣብሔር ከተገልግል ኣምላኽ ክፍትነካ ክሰዶም እዩ እሞ ናብ እግዚኣብሔር ኣምላኽካ ደኣ ልገብ እምበር ደድሕሪኦም ክስዒብካ ከይጠፍእ ተጠንቀቕ ኢሉ። ኣብ ዘዳግም 18 መውደቕ ዛዕጎል፣ ኣስማተኛ፣ ጠንቋሊ፣ ደቁ ብሓዊ ዝሕልፍ፣ ብደመና ዝጥንቁል፣ ብተመን ዝጥንቁል፣ ነዚኦም ከይትሓትት ከይትጠፍእ ኢልዎም እዩ። ኣብ ዘሌዋውያን ምዕራፍ 20 ድማ ክንርኢ ኢና። ብኣታቶም ከይትስሕቱ ከይትጠፍኡ ይብለና። ስለዚ ኣብ ኢሳይያስ ዘንበብናዮ ደቂ እስራኤል ኣብቲ ናይ መጨረሻ ዝወደቁሉ ዘመን በዓል ኢሳይያስ ተንሲኦም እንተተመልሱ ኢሉ እግዚኣብሔር ኢሳይያስ ቅድማ ተንሲኡሎም። ድሓር ኣብቲ ላዕለዋይ ናይ እስራኤል ወገን ድማ ሆሴዓ ተንሲኡሎም፣ ድሓር ኤርምያስ ተንሲኡሎም። በብዓይነቱ ሰባት ማለት ነቢያት ኣተንሲኡሎም። ምስማዕ ግና ኣብዮሞ። እኳ ደኣ ምስ ጠንቆልቲ ምትሕብባር ጀሚሮምሲ ከምዚ ይብል ኣብ ኢሳይያስ ምዕራፍ 8 ቁፅሪ 10፣ እግዚኣብሔር ምሳና እሞ ምኽሪ መድቡ። ምስ መን ኮይንኩም? ምስ ሰይጣን። ክዝርዘር ከኣ እዩ። ይዝርዝሮ እግዚኣብሔር። ሎሚ ይዘርዘር። ኣጋንንቲ ዝገበሩ ዝደገምዎ ድግምትታት በየሱስ ስም ይዝርዝሮ ኣለኹ። ኣብ ልዕሊኻ ዝደገምዎ ዘርዝሮ። ብቓላት ገይሮም ተዛረብዎ፣ ብቓላት ገይሮም ዝመኸርዎ ይዘርዘር ኢልካ ጸሊ። ጸሊ። ትፈልጡ ዲኹም? ኣሒቶፈል ዝበሃል መኻሪ ናይ ውግእ ዳዊት ኣቤሴሎም ኣሳዲድዎ ምስ ከደ ከምዚ ኢሉ ሓቲቱ፣ ኣንታ መን ሽሙ ነይሩ ዶ እቲ ኣሒቶፈል ዝበሃል? እወ። እሞ ንሱ ዝመኸሮ ምኽሪ ደኣ ምድሪ እኳ ዘይወድቕ? ወኣምላኽ ኢልዎ ሽዑ፣ ኣታ እግዚኣብሔር ክድሕን እንተ ደኣ ኮይነስ እዚ ኣሒቶፈል ዝመኸሮ እባ ዘርዝሮ ኢሉ ጸልዩ። ኣምላኽ ከኣ ብትን ኣቤሴሎምሲ ነቲ ምኽሪ ናይ ኣሒቶፈል ክንዲ ዝሰምዕሲ ከም ዘይሰምዖ ኮይኑ ሰሚዕዋ ነይሩ ተዝኸውን ከ ዳዊት ምጠፍአ ነይሩ። ኣምላኽ ግን ጸሎት ዳዊት ሰሚዑ ንምኽሪ ናይ ኣሒቶፈል ዘርዘረ። ምኽሪ ናይ ጠንቆልቲ ክዝርዝሮ ናብ የሱስ ንዑ። ናብ ጥንቆላ ዝኸድኩም፣ ናብ ፈላጢ ዝኸድኩም፣ ናብ ዓዲ ያዕቆብ ዝኸድኩም፣ ናብ ጠንቆልቲ ዝተፈላለየ ኣብ ጨርሒ፣ ኣብ ዓዲ ንኣምን፣ ኣብ ዓዲ መንጎቲ፣ ኣብ ዓዲ ወርሒ ሰብ፣ ኣብ ዓድና፣ ኣብ መለዛናይ፣ ኣብ ዝተፈላለየ ዓድታት፣ ኣብ ከከተሙ ጠንቆልቲ ዝበዝሕሉ ዓዲ፣ ኣብ ጊንዳዕ፣ ኣብ ነፋሲት፣ ኣብ ኣስመራ ቁፅሪ ዘይብሎም። ስማዕ እታ ህዝቢ ወጋሕታ ክትረክብሲ ውፃእ ካብ ጠንቋል እዩ። ይዘርዘር ኢልካ ናብ ኣምላኽ ተመለስ፣ ተነስሓሉ፣ ተጠዓሰሉ፣ ተጠዓሰሉ። ኪዳን ብኪዳን እዩ ዝፈርስ። ስለዚ ምስ ሰይጣን ኪዳን ተኣቲኹም ኣፍርስዎ እሞ ናብ ኣምላኽ ምፁ። ኪዳን ደም የሱስ ክርስቶስ፣ ካብዚ ደም ብደም ዝተገብረ ኪዳን ከድሕነኩም። ትፈልጡ ዲኹም ጋኒን እውን ብደም ኪዳን ከም ዝኣቱ? ብደም ገይሩ እትይኩም ኣሎ። በጊዕ ኣምፅእ፣ ደርሆ ኣምፅእ፣ እዚ ምፅእ እናበለ ኣብ ዘሌዋውያን ምዕራፍ 17 ብደም ኪዳን ምስ ኣጋንንቲ ከም ዝእቶ ጽሒፍዎ ኣሎ። ወጋሕታ ክህልወካ፣ ወጋሕታ ክህልወኪ፣ ደም ብደም እዩ ዝፈርስ እሞ ብደም ክርስቶስ ነቲ ደም ኪዳን ናይ ሰይጣን ኣፍርስዎ ሎሚ። ዘሌዋውያን 17 እብል ኣለኹ። ካብ 1 ስጋዕ 7 ዘሎ። እግዚኣብሔር ኣምላኽ ንሙሴ ከምዚ ኢሉ ተዛረቦ፣ ንኣሮንን ደቁን ንኹሎም ደቂ እስራኤልን እቲ እግዚኣብሔር ዝኣዘዞን ዝበሎን እዚ ነገር እዚ እዩ ኢልካ ተዛረቦም። ዝኾነ ሰብ ኣብ ቤት እስራኤል ብዕራይ ወይስ ገንሸል ወይ ጤል ወይ ኣብ ሰፈር እንተ ሓረደ ወይ ኣብ ወፃኢ ሰፈር፣ ሰፈር ማለት ካምፕ ማለት እዩ፣ እንተ ሓረደ ኣብ ሰፈር ወይ ኣብ ወፃኢ፣ ወፃኢ ኣብ ሰፈር፣ ካብ ካምፕ ወፃኢ ወይ ኣብቲ ካምፕ ዘለዎ ግን ኣብ ቅድሚ ማሕደር እግዚኣብሔር ንእግዚኣብሔር መስዋዕቲ ከቕርቦ ናብ ኣፍ ደገ ምርኻብ እንተዘየምፆ ንእግዚኣብሔር ክገብር ኢሉ ገይርዎ ወይስ ካልእ ምኽንያት ኣለዎ? ይርኢ እግዚኣብሔር። እንተዘየምፆ ነቲ ሰብቲ ከም ዕዳ ደም ይቁጸረሉ። ደም ኩዕዩ እዩ። እቲ ሰብቲ ካብ ማእከል ህዝቡ ክብንቆስ ኢሉ። ከይትብንቆስ ዕድመኻ ከይሓፅር ናብ ዓሌትካ ድማ ከይሰግር። ንደቅኻ ጥፍኣት ከይተምፅኣሎም፣ ንደቅኺ ጥፍኣት ከይተምፅሎም እዛረብ ኣለኹ። ስለዚ ደቂ እስራኤል ነቲ ኣብ መሮር ዝስውእዎ ዝሕረድ መስዋእቲ፣ ነቲ ኣብ መሮር ዝስውእዎ ዝሕረድ መስዋእቲ ናብ እግዚኣብሔር ናብ ኣፍ ድንኳን ምርኻብ ናብ ካህን የምፅዎ። ንእግዚኣብሔር ከዓ ንመስዋእቲ ምስጋና የቕርብሉ። እዚ ኣብ ብሉይ ኪዳን እዩ፣ ኣብ ሓድሽ ኪዳን ኣይንገብሮን ኢና። ልክዕ ግን ከምኡ ደም ይደሊ ኣሎ ሰይጣን ኣሎ። እቲ ካህን ድማ ነቲ ደም ኣብ ኣፍ ድንኳን ምርኻብ ኣብ ልዕሊ መሰውኢ እግዚኣብሔር ይንጸጎ፣ የሕርሮኻ። ደጊም እቲ ዝሓር መስዋእቶም ነቲ ብምንዝርና ዝስዕብዎ። ምንዝርና ትፈልጡ ዲኹም? ንእግዚኣብሔር ኣምላኽ ጥራይ ልብና ክንህቦ ዝግባአና፣ ንኻልእ እቲ ንሰብኣያ ዝኸውን ኣካላታ ንኻልእ እንድሕር ሂባቶ ኣመንዝራ ትበሃል፣ ዘማዊ ትበሃል። ስለዚ እቲ ሓንቲ ልብና ንእግዚኣብሔር ክንህቦ ዝግባአና ንኻልእ እንተሂብናዮ መንፈሳዊ ምንዝርና እዩ። ደጊም እቲ ዝሕረድ መስዋእቲ ነቶም ብምንዝርና ዝስዕብዎም ኣጋንንቲ ኣይሰውኡ። ነጋንንቲ ኢኻ ትስውኦ ዘለኻ። በጊዕ እናበልካ ገዛ ክትሰርሕ ከለኻ በጊዕ ሓሪድካ ደም ተፍስስ፣ ደርሆ ትገብር፣ ምጅላጥ ዝበሃል ኣሎ። በቲ ደሙ ብፈርሲ ጌርካ ግበሮ። ኣጋንንታዊ እዩ። ስማዕ እታ ህዝቢ፣ ሰኣን ፍልጠትካ ከይትጠፍእ። እዚ ንውሉድ ወለዶኹም ሕጊ ዘለኣለም ይኹን ኢሉ። እምበኣር ከምቲ እግዚኣብሔር ብደም ኪዳን ብክርስቶስ ዝኣተወልና፣ ሰይጣን ድማ ብደም ኪዳን ይኣቱ። ደም ኣንቃዓለ ይብለካ። ስምዑ፣ ቀናኢ እሞ ንእግዚኣብሔር ዝገበሮ እናቐድሐ ዝቐንእ ስፍራ ኣምላኽ ክወስድ ዝደሊ ጋኒን ኣብ ዙርያኹም ኣሎ። ስምዑ እንዶ፣ ስለምንታይ እዮም ጠንቆልቲ ዝኾኑ ሰባት? ኣምላኽ ንሰብ ንምድሪ ግዝኣያን ምለካን ኢሉ ስልጣን ሂብዎ እዩ። ድሓር ሓጢኣት ምስ ገበረ ግና እቲ ኣምላኽ ዝሃቦ ስልጣን ክገዝእን ክመልኽን ተሓዲጉ እዩ። ምስ ተሓድገ ሰይጣን ገዛእ ናይዚ ዓለም እዚኣ ኮይኑ፣ ሕጂ ሰብ ጥራይ ተሪፉ። ሕጂ ብኣምላኽ ብመንፈስ ቅዱስ ክስልጥን ዝግብኦ በቋራጭ ኣጋንንቲ ስልጣን ክበካ ኣብ ልዕሊ ሰባት ይብሎ። ስለዚ ጠንቋሊ ምእንቲ ክፍራህ ኢሉ፣ ምእንቲ ክስገደሉ ኢሉ፣ ምእንቲ ክምለኽ ጎብለል ክኸውን፣ ናይ ሓንቲ ከተማ፣ ናይ ሓንቲ ዓዲ፣ ናይ ሓንቲ ቁሸት፣ ናይ ሓንቲ ቤት በዓል ስልጣን ክኸውን ከፍርሃካ ኢሉ ናይ ሰይጣን ሓይሊ ይዕጠቕ። እምበኣር ምስ ኣምላኽ ኮይንካ ኢኻ ትስዕሮ እምበር በይንኻ ትስዕሮን ኢኻ። ከፍርሃካ ክነብር እዩ፣ ከጃጅወካ ክነብር እዩ። ስማዕ እብለካ ኣለኹ። ክትገዝእ እንተ ደኣ ኮይንካ ብክርስቶስ እዩ ዝግዛእ። ሕጂ ብህይወት ኢኻ ትገዝእ፣ ብጽድቂ ኢኻ ትገዝእ፣ ብስልጣን የሱስ ክርስቶስ ጥራይ ኢኻ ትገዝእ። ኣብ ሓጢኣት ከለኻ፣ ኣብ ዓለም ከለኻ፣ ዝኾነ ሃይማኖት ይሃሉኻ ክትገዝእ ኣይትኽእልን ኢኻ። ክገዝእ እዩ ተፈጢሩ። ሰይጣን ግን በቋራጭ ክትገዝእ ትደሊ ብሎም። እቲ ግብሪ ስጋ ሓደ እንታይ እዩ? ጥንቆላ እዩ። ገላትያ ምዕራፍ 5 ካብ 16 ክሳብ 19። እቲ ግብሪ ስጋ ግሁድ እዩ። ምንዝርና ገለ ገለ ጥራይ ኢሉ ስቕ ኣይበለን። ኣምልኾ ጣዖት ምስ በለስ ጥንቁልና እዩ። ጥንቁልና ይደሊ ሰብ ክጥንቁል ብመንፈስ ናይ ኣጋንንቲ ኮይኑ ክፈልጥ፣ ክገዝእ፣ ዓዲ ከመሓድር፣ ከፈራርህ። ዋላ ደብተራታትን ኣቕሽሽትን እንዲዮም ኣብዚ ኣትዮም ዘሎ። ስማዕ እብለካ ኣለኹ፣ ስምዒ። ክትስዕርዮም ትደሊ፣ ካብ ፍርሃት ክትወፅእ ናብ የሱስ ንዓ። ብፍርሃት እዮም ዝገዝኡ ንሳቶም። ወላ ሓንቲ ሓይሊ የብሎም ናብ ክርስቶስ ተመጺኻ። ደም የሱስ ክርስቶስ ኣብ ልዕሊ ኩሉ ስልጣን ኣለዎ። ናብ ገዛኹም ደብተራ እናምጻኹም፣ ኣስማተኛ እናምጻኹም፣ ክደግም እየ ማዕረ ቁመት እናበለ፣ ክታብ እናበለ እናገበረ ዝፃወተልኩም ሎሚ መወዳእታ ይሃልዎ። ክድሕኑ እነግረኩም ኣለኹ። ኣብ የሱስ ተዓቐቡ። ኣብ ስሙ ሓይሊ ኣሎ። እዚ እብለኩም ኣለኹ። ኣብ ግብሪ ሃዋርያት ረኣዩ። ኣብ ግብሪ ሃዋርያት 8 ስምዖን ዝበሃል ነታ ሰማርያ ትበሃል ከተማ በዓል ስልጣን ኮይኑ የመሓድሮም ፈርህዎ ነይሩ። ፊልጶስ ወንጌላዊ ምስ መፀ ብዛዕባ የሱስ ክርስቶስ ምስ መሃሮም ኣጋንንቲ ወፂኦም፣ ሕሙማት ሓውዮም፣ ብዘሎ እቲ ህዝቢ ናብ ክርስቶስ ምስ ጠበቐ ስምዖን ከንቱ ኮይኑ ተሪፉ። እሞ ጎይታ ዶ ነይሩ? ስጋዕ ፊልጶስ ዝመፅእ ወንጌል ዝሰብኽ? እወ፣ ክጉይታቱ ይደልዩ። ኣብ ምዕራፍ 13 ኸ ነቲ ምስለነ ሒዝዎ መን? ኤልማስ ጠንቋሊ መታን ክገዝእ ነታ ደሴት ኣብ ቆጵሮስ ትበሃል ደሴት ይገዝእ ነይሩ። እዚ ድሓርከ ጳውሎስ ብስም የሱስ ክርስቶስ ክትዓውር ኢኻ፣ እታ ወዲ ጥፍኣት፣ ኣታ ዓመፀኛ ሕጂ ኢልዎ። ጠንበርበር ክሳዕ ዝብል ዓይነቱ ደፊንዎ እግዚኣብሔር። ሰርጊዮስ ጳውሎስ ድማ በቲ ዝረኣዮ ኣሚኑ ናብ ጎይታ ተመሊሱ ድሒኑ። ኣብ ብዘሎ ቦታታት ክጉተቱ ዝደልዩ ሓይሊ ናይ ሰይጣን ኣብ እስልምና ኣለዉ፣ ኣብ ናይ እምነታት ክርስትና እናተባህሉ እዚ ግን ዘይ ክርስትያን ግብሪ ዲያብሎስ ዝገብሩ ጎጃም ከይዶም ጎንደር ከይዶም ዝተማሃርዎ ኣብ ቤት ኣምላኽ ደገምትን ኣቕሽሽትን መሰልትን ኮይኖም ዘፈራርሁኻ ጻዕዳ ጻዕዳ ሕማም ከነውፃልካ እንቋቑሖ እናገበሩ ኣብዚ ፎቕፎቕ ስጋዕ ዝብል ምስ ኣጋንንቲ ሕብረት ዘለዎ ንዓ ድሓን እብለካ ኣለኹ። ህዝብኻ ይጠጥፍእ፣ ደቅኻ ይጠጥፍእ እብለካ ኣለኹ። ሽም የሱስ ክርስቶስ እዚ ዝብለኩም ዘለኹ ዝተውዕሉ ኣብ ትንቢት ኢሳያስ ዝብለኩም ኣለኹ። ምኽሪ ምኽሪ ምኸሩ ክዝርዘርካ ኢሉ፣ ምኽሪ ምኸሩ ክዝርዘርካ ኢሉ። እንታይ ኢሉ ሽዑ? ክዝርዘርካ እዩ። ቃል ተዛረቡ ኣይክቐውምን ድማ ብቓል ድግምቲ ይገብሩ ኣይክቐውምን እዩ። ጋኒን ርኹስ መንፈስ ጠንቋሊ ትዝርዝሮ ትረግሞ ዘበለ ኣይሰርሕን ብምንም ዓይነት ኣብቶም ኣመንቲ ኣይዓይን ይብለካ ኣለኹ። ከመይ? ቁፅሪ 11 እግዚኣብሔር ኢልዎ ንኢሳያስ ብሓያል ኢድ ከምዚ ኢሉ ተዛረበኒ። እግዚኣብሔር ገኒሕዎ ንኢሳያስ ብመንገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰጸኒ። እዚ ህዝቢ እዚ ምምሕሓል ንዝብሎ ኩሉ ምምሕሓል ኣይትበሉ። ንሕና እኮ ተመሓሒልና ኢና ምስ ሰይጣን ምስ ኣጋንንቲ ምስ ሞት ኢሎም የፈራርህዎም ነይሮም። ምምሕሓል ኣይትበልዎ፣ ኣይትበሎ፣ ኣይትፍራህ። ነቲ ዝፈርሆ ከዓ ኣይትፍርህዎ፣ ብኡ እውን ኣይትሰክሑ። ከምዚ ይገብር እዩ ክስቶ፣ ከምዚ ክትገብር እያ እኳ እሷ። ንሱ ከምዚ ይገብር፣ ኖ፣ ኣይትፍርሃዮ፣ ኣይትፍርህዮ፣ ኣይትሰክሑ። ንእግዚኣብሔር ጎይታ ሰራዊት መን እዩ? ንሱ ከዓ የሱስ ክርስቶስ። ንዕኡ ቀድስዎ። ምኽንያቱ ጴጥሮስ ኣብ ቀዳማይ ጴጥሮስ ሳልሳይ ምዕራፍ ካብ 12 ክሳብ 18 ንክርስቶስ ብልብኹም ቀድስዎ እዩ። እቲ ጎይታ ኢልዎ ዘሎ ጎይታ እግዚኣብሔር የሱስ እዩ። ንየሱስ ነቲ ሞት ሰዓረ፣ ነጋንንቲ ኣፅዋሮም ገፊፉ ብግልፂ ብትንሳኤ ዘስተሓፈረ ቆሎሴ ምዕራፍ 2 ቁፅሪ 15 ኣስተሓፊርዎም። ነቲ ሓይሊ ሞት ኣብ ኢዱ ዝሓዘ ሰይጣን ብሞቱ ስዒርዎ እዩ። ተሳዒሩ እዩ ሰይጣን። ኣይትፍራህ። ዝኾነ ጠንቋሊ ዋላ ዝኾነ ኣስማተኛ ዋላ እቲ ዝበርትዐ ብዘየገድስ እዚ ህዝቢ እዚ ምምሓል ዝብሎ ኩሉ ምምሓል ኣይትበልዎ። ነቲ ዝፈርዎ ከዓ ኣይትፍርህዎ፣ ብኡ እውን ኣይትሰክሑ። ንእግዚኣብሔር ጎይታ ሰራዊት ንዑ ቀድስዎ። ንሱ ፍርሃትኩም ይኹን፣ ንሱ ስምባድኩም ይኹን። በይኑ ንዑ ጥራይ ኢኻ ፍራህ፣ በይኑ ንዑ ጥራይ ኢኻ ትስምብደሉ። ንሱ እዩ ሓያል፣ ስጋን ደምን ኣጣሚሩ ገሃነም ዝድርቢ። ሰብ ኣይትፍራህ፣ ስጋ ኣጋንንቲ ኣይትፍራህ። ዝጥንቁሉ ዝፈልጡ ኣለዉ ዶ? ግብረ ሃዋርያት 16 ብጥንቆላኣ ንጎይቶታት ተርብሖም ፍልጠት ዝነበራ ከም ዝኸውን እዩ ትብሎም ይኾኖም። ስለዚ ብዙሓት እናመፁ ካብኣ ይሰምዑ ነይሩ። ብፍላይ ኣብ ኤፌሶን እዚ ዘይበሃሉ ጠንቆልቲ ነይሮም። ኣቱም ጠንቆልቲ ብመፅሓፍቲ ብቓላት እናደገምኩም ትገብርዎ። ሎሚ ከምቶም ኣብ ኤፌሶን ግብረ ሃዋርያት ምዕራፍ 19 መፅሓፍቶም ብሓዊ ክነድድ ዘምፅዎ ናብ ክርስቶስ ከዓ ተመልሱ። ሎሚ ብኣፍኩም ትደግምዎ ድግምትታት፣ ብመፅሓፍቲ ትደግምዎ ናይ ኣጋንንቲ ብምሉኡ ኣንድድዎ። ሓይሊ ዝህበኩም ዘበለ ብምሉኡ ናይ ሰይጣን ሓይሊ ኣየዋፃእኩምን። ንግዚኡ ጠቕመ ንረብሓ ገንዘብ ክኾነኩም ይኽእል። ገሃነብ ከእትወኩም እዩ ዳሕራይ መዓልቲ። ነብስኹም ኣብ ገሃነብ ንዘለኣለም ክትሳቐ ክትነብር እያ። ስምዑ ጠንቆልቲ፣ ኣስማተኛታት፣ ደገምቲ፣ ብደመና ትደግሙ፣ ብዛዕጎል፣ ብፍንጃል፣ ብስእሊ፣ ስም እናፀዋዕኩም ናይ ሽማቕሽታ ኣምፃዮ፣ ሽማቕሽታ እስከ ንገረኒ እናበልኩም ትደግምዎ ብስም የሱስ የፍርሶ ኣለኹ። ኣቱም ከምኡ ዝገበርኩም ድማ ተነስሑ፣ ተመለሱ። ንእግዚኣብሔር ጎይታ ሰራዊት ንዑ ቀድስዎ። ንሱ ፍርሃትኩም ይኹን፣ ንሱ ስምባድኩም ይኹን። ንሱ ኸዓ መቕደስ ክኸውን እዩ። እወ ኮይኑ። ነዛ ቤት መቕደስ እዚኣ ኣፍርስዋ፣ ብሳልሰይቲ መዓልቲ ክሃንጻ ኢሉ። መቕደስ ኮይኑ ክርስቶስ። ኣብ ወንጌል ዮሃንስ ምዕራፍ 2። ድሓር እንታይ ኢሉ ቁጽሪ 19? ነቶም ብሕሽኽሽኹን ብሰላሕላሕን ዝዛረቡ ጠንቆልትን ኣስማተኛታትን ጠይቑ እንተበልኹም፣ ንስኻትኩም ከዓ ህዝቢ ዶ ንኣምላኽ ኣይሓትትን? ንኣምላኽ ዘይትሓቱ። ናብ ጠንቋሊት ከይድኩም ኣምላኽ ከም ዘለዎ ጌርኩም። ጠንቋሊ በጋንንቲ፣ ነጋንንቲ ኢኹም ትሓቱ ዘለኹም። ነቶም ብሕሾኽሾኽ እናበሉ። ስማዕ፣ ከምኡ የለን ኣብ እግዚኣብሔር። እግዚኣብሔር ብሕሹኽሹኽ ኣይዛረብን። ግልፂ እዩ ወንጌሉ፣ ቅኑዕ እዩ ኣምላኽና። ኣብ ኣደባባይ ዝረአ ብርሃን እዩ። ነቶም ብሕሹኽሹኽን ብሰላሕላሕን ዝዛረቡ ጠንቆልትን ኣስማተኛታትን ጠይቑ እንተበልኹም፣ ንስኻትኩም ከዓ ህዝቢ ዶ ንኣምላኹ ኣይሓትትን? ብዛዕባ ህያዋንሲ ንሙታት ዶ ይሓትት እዩ ኢልኩም ምለሱሎም። ንዝሞቱ ይጥይቑልኩም ገሊኦም። መን እዩ ዝሞተ? ብዛዕባኡ ክሓተልካ። ምኽንያቱ ኣብ ቀዳማይ ሳሙኤል 28 ንሳሙኤል ነቲ ዝሞተ ሕተትለይ ኢልዋ ሳኦል። ነታ ናይ ኤንዶር ጠንቋሊት ፈሊጣትሉ ኸኣሳ። ካብ ከርሲ ምድሪ ክወፅእ ከለኹ እሪኦ ኣለኹ። እስከ እንታይ ዝገበረ ኢልዋ ሳኦል። ከምዚ ባርኖ ዝገበረ። እዎ፣ እዎ፣ ሓቂ ኸ ንሱ ሳሙኤል ኢልዋ። እሞ እንታይ ይብለክ ኣሎ? ከምዚ፣ ከምዚ ይብለካ ኣሎ። ስምዑ፣ ንሙታት ኣይትሕተቱ። ምስ ሙታት ርክብ ዘለዎ ጋኒን ጥራይ እዩ። ንስኻትኩም ከዓ ህዝቢ ዶ ንኣምላኹ ይሓትትን ብዛዕባ ህያዋንሲ ንሙታት ዶ ይሓትት ኢልኩም ምለሱሎም። ናብ ሕግን ናብ ምስክርን እንተ ዘይተመልሱሲ እንታይ ኢልዎም? ከምዚ ዝመሰለ ቃል እንተ ዘይተናገሩ ብሓቂ ወጋሕታ የብሎምን። ወጋሕታ ክህልወኩም ጠንቆልቲ፣ ኣስማተኛታት፣ ፈለጥቲ ሎሚ ናብ እግዚኣብሔር ተመለሱ። ኣንስቲ፣ ሰብኡት፣ ዓበይቲ፣ ንኣሽቱ ኣብ ሕሹኽሹኽ ውሽጢ ኮይንኩም ትዘርቡ፣ ምስ ኣጋኒን ሕብረት እናገበርኩም ተመለሱ። ናብ ክርስቶስ ንዑ። ኪዳን ብኪዳን እዩ ዝፈርስ እሞ ምስ ሰይጣን ዝገበርኩሞ ኪዳን ኣፍርስዎ፣ ኣንድድዎ መጻሕፍትኹም፣ ደርብይዎ መሳርሒኹም። ሸጊርዎምን ጠምዮምን ኣብቲ ሃገር ኪዞሩ እዮም። ምስ ጠመዩ ድማ ሓሪቖም ንንጉሶምን ኣምላኾምን ክረግሙ እዮም። ክረድኣካ፣ ዝረድኣካ ምስ ሰኣንካ ክትራገም ኢኻ ሓደ መዓልቲ። ንላዕሊ ገጾም ከንቃዕርሩ ናብ ምድሪ ድማ ክጥምቱ እዮም። እንሆ እውን ጸበባን ጸልማትን ዘሸብር ጽልግልግታን ኣሎ። ናብ ድቕድቕ ጸልማት ክድፍኡ እዮም። ጸልማት ይጽበየኩም ኣሎ። እምበኣር ተነስሑ፣ ካብቲ ጥንቆላኹም፣ ካብቲ ናይ ኣስማተኛታት ስራሕኩም። ንግዚኡ እንተሰልጠንኩም ካባኹም ዝዓቢ ምሳና ኣሎ። ኣብ ቀዳማይ መልእኽቲ ዮሃንስ ምዕራፍ 4 ፍቕዲ 4፣ ካብቲ ኣብ ዓለም ዘሎስ ምሳኻትኩም ዘሎ ዝዓቢ ስለ ዝኾነ ስዒርኩምዎም ኣለኹም። ተሳዒርካ ኢኻ፣ ስዑር ኢኻ ብለካ ኣሎ። ክርስትያን ስማዕ፣ ኣብ ዙርያኻ ብዘሎ ናይ ጥንቆላን ኣጋንንትን ይፈርህዎም ኢልካ ኣይትፍርሃዮም። ብኣቶም ኣይትሰክሕ። ሓይሊ ኣለዎም ኣይትበል። ኣብ ኣፍካ ኣይተእትዎ፣ ኣይተእትውዮ፣ ስሞም ኣይትስመ። እግዚኣብሔር ተመስገነ ይኹን። እምበኣር ኣብ መወዳእታ ብኽፉእ ከየጥፍኣኩምሲ ናብ እግዚኣብሔር ተመለሱ። ካብ ናይ ሰይጣን ሓይሊ ናይ ክርስቶስ ሓይሊ ይዓቢ። ናብ ጎይታ ምስ ተመለስኩም ካብቲ ሒዝኩሞ ዘለኹም ዝዓቢ ሓይሊ ተቐቢልኩም ንብዙሓት ንምንጋፍን ንፈውስን ንተኣምራትን ንበረኸትን ክትኮኑስ ጎይታ ሕጂ ብወንጌሉ ይጽውዓኩም ኣሎ። እግዚኣብሔር ተመስገነ ይኹን። እምበኣር ክትገዝኡ ትደልዩ ምስ ክርስቶስ ኮይንኩም ግዝኡ። ክትምዕብሉ ትደልዩ ምስ ክርስቶስ ኮይንኩም ማዕብሉ። ክትረብሑ ትደልዩ ናብ ክርስቶስ መጺኹም ብበረኸት ኣብርሃም ተባረኹ። መርገምኩም ዝወሰደ እግዚኣብሔር ኣሎ እዩ። እግዚኣብሔር ተመስገነ ይኹን። ብተመን ጥንቁል ኣለኻ፣ ጠጠው ኣብሎ። ብደመና ትጥንቁል ኣለኺ፣ ብፍንጃል፣ ብዛዕጎል፣ ብዝተፈላለየ መንገዲ፣ ብሕሹኽሹኽ፣ ብዕጣን ንዓ ተመለስ። ዕጣን ንእግዚኣብሔር እምበር ነጋንንቲ ይተገበን። ሎሚ ኣብ ገዛኹም ዕጣን እናገበርክን ኣይትረብሸኒ እስከ። ህዳእ እስከ እናበልክን ሓንቲ ፍንጃል ብፍላይ ዘይትስተ ንበይና እናቐረብክን ትገብራ ነጋንንቲ ትስውኣ ንዓኽን እዛረበክን ኣለኹ። ተመለሳ፣ ክትድሕና፣ ክትፍወሳ። እግዚኣብሔር ይደልየክን ኣሎ፣ ይጽውዓክን ኣሎ። እግዚኣብሔር ተመስገን ይኹን። እምበኣር ኣብ ራእይ ዮሃንስ ምዕራፍ 9 ካብ 9 ክሳዕ 21 ዘሎ ከንብብ እየ እሞ እንታይ ይብል ኣሎ? ተመለሱ ኢልዎ። እምበኣር ኣብ ኢሳያስ እሞ ከንብብ ቅድም፣ ኢሳያስ 28 ምስ ሞት ኪዳን ተኣታቲና ዝበሉ ቁፅሪ 15፣ 28 ካብ 14። ስለዚ ኣቱም መላገፂ፣ ኣቱም ነዚ ኣብ የሩሳሌም ዘሎ ህዝቢ ትመልኩ፣ ክመልኩ ኢሎም ምስ ኣጋንንቲ ሕብረት ዝገበሩ ምልኪ ክረኽቡ እትመልኩ ቃል እግዚኣብሔር ስምዑ። ንስኻትኩም ከዓ ምስ ሞት ኪዳን ተኣታቲና፣ ምስ ሲኦል ድማ ተወዓኢልና፣ ንሓሶት ጸግዕና፣ ንጥልመት እውን ከውልና ጌርናዮ ኢና። መዓት ከም ደምሳሲ ውሕጅ እንተመጸ ኣይክበጽሓናን እዩ እትብሉ ኣምላኽ ይዛረበኩም ኣሎ። የሱስ ክርስቶስ እዩ እምኒ መኣዝን፣ ሞትን ሲኦልን ዘይሕይልዎ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ እንብር ኣለኹ። ብኡ ዝኣምን ኣይክሃድምን። ናብ የሱስ ንዑ፣ ሞት ስዒሩ ዝተንስኤ እምኒ ኩርናዕ ናይታ ቤት መቕደስ፣ ናይ ማሕበር ኣምላኽ፣ ሞትን ሲኦልን ዘይሕይልዎ። ኣብ 18 እቲ ምስ ሞት ተኣታትኹምዎ ኪዳንሲ ከንቱ ክኸውን፣ እቲ እተኣታትኹምዎ ኪዳን ከንቱ ምስ ኮነ፣ ምስ ሲኦል ተወዓልኩምዎ ውዕል ድማ ኣይክጸንዕን እዩ። መዓት ከም ደምሳሲ ውሒዝ ኮይኑ ምስ ዝሓልፍ ንስኻትኩም ብኡ ክትርገጹ ኢኹም። ንግሆ ንግሆ ለይትን መዓልትን እናሓለፈ ኸ ከጥፍኣኩም እዩ። መዓልትኹም ቀሪባ፣ ተመለሱ፣ ተነስሑ፣ ናብ እግዚኣብሔር ምጹ እብለኩም ኣለኹ። እምበኣር ኣብ ራእይ ዮሃንስ ክንስሑ ነጊርዎም፣ እንተዘይተነስሑ ጥፍኣት ከም ዝገጥሞም ተዛሪቡ ኣሎ። ራእይ ዮሃንስ 9 እንታይ ይብል ኣሎ? ነቶም ጠንቆልቲ ተዛረቦም፣ ነቶም ኣስማተኛታት። ካብ ፍቕዲ 10 ከምዚ ይብል፣ ስልጣን እቶም ኣፍራስ እግዚኣብሔር ንሰብ ከጥፍኡ ዝሰደዶም ከም ኣፍራስ ኮይኖም ኣንበጣ ኮይኖምሲ ግን ዝነኽሱ ኣብ ኣፎምን ኣብ ጭርኦምን እዩ እሞ ስልጣኖም። እቲ ጭርኦም ኣትማን እዩ ዝመስል፣ ኣራእስ እውን ኣለዎም። ብኡ ገይሮም ድማ እዮም ዝጎድኡ። እቶም በዘን መዓልታት እዚኣተን ከይተቐትሉ ዝተረፉ ሰባት ከዓ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን ኣእማንን ኣዕፃውን ከይሰግዱ ካብቲ ግብሪ ኣእዳዎም ኣይተነስሑን። ተዘይተነሲሕካ ክትጠፍእ ኢኻ። ካብ ነፍሲ ምቕታል ወይ ካብ ኣስማቶም ወይ ካብ ምንዝርናኦም ወይ ካብ ስርቆም ኣይተነስሑን፣ ጠፊኦም። ሎሚ ብንስሓ ተመለሱ ይብለኩም ኣለኹ። እምበኣር ኪዳን ብኪዳን እዩ ዝፈርስ። ካብ ደም ኪዳን ናይ ኣጋንንቲ ናብ ደም ኪዳን ክርስቶስ ተመለሱ። ዝወድሓንኩም ኣሜን። ንጸሊ እምበኣር። ንሕሙማት ኣእዳውኩም ኣንብሩ። ብሽም የሱስ ክርስቶስ እቃወሞ ኣለኹ። ሰይጣን ኣብኦም ዘቐመጥካዮ ሕማም፣ መርገም፣ ዝተፈላለየ ዓይነት ሕማም ኢዶም ኣብ ዘንበርዎ፣ ኣብ ጅማውቶም ዝኣሰሮም፣ ኣብ ርእሶም ዘናወጾም፣ ኣብ ውሽጦም ብመስተ ዝኣተወ፣ ብብልዒ ዝኣተወ፣ በየሱስ ብተምላስ ይውፃእ። በየሱስ ዝፈርስ ይፍረስ። በየሱስ ሕማምቲ ይቀንጠጥ። መርገም ዘበለ፣ ሕማም ዘበለ፣ ቃንዛ ዘበለ፣ ቁስሊ ዘበለ በየሱስ ይሰረዝ። ብደም የሱስ፣ ብስም የሱስ፣ ኣሜን። ዘይትገብሩ